ጨና አካላት ወይ መንኮራኻቲ ኣብ ቅድሚ ሰባት ከይተቐርቡን ብልበ ሙሉእነት ከይትዛረቡን ኣጸግምልኩም ዶ? ስለምንታይ መጠነኛ ረሃፅ ዘለዎም ሰባት ሓደ ግዜ ካብቶም ብዙሕ ረሃፅ ዘለዎም ዝገደደ ጨና ከም ዝህልዎም ትፈልጡ ዶ? ረሃፅ ባዕሉ ጨና ይብሉን እቲ ጸገም ኣብ ቆርበትኩም እዩ። ነብስኻ ድሕሪ ምሕጻብኻ እትገብራ ሓንቲ ስሕተት ንጨና ኣካልኻ ወይ መንኮራኻትኻ መበገስ ከም ዝኾነ ትፈልጥ ዶ? ካብ ብርሃፅ ምሕፋርን ምውጣርን ናብ ሙሉእ መዓልቲ ናይ በዓርትኻ ንኽትኣማመን ክትገብሮም ዝግበአካ ክነግረካ እየ። ኣብ መወዳእታ እዛ ቪድዮ ድማ ኣብ ገዛ ብቐሊሉ ንረኽቦ ተፈጥሯዊ ነገር ተጠቒምና ከመይ ንሓዋሩ ጨና ኣካላትና ወይ መንኮራኻትና ከም ነጥፎ ክነግረካ እየ። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን 2 ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ግበሩ። ረሃፅ ምልክት ጥዕና እኳ እንተኾነ ኣብ ገሊኦም ሰባት ግን በዚሑ ከሸግሮም ንርኢ። ረሃፅ ካብ ይመጽእ ቀዳማይ ካብቲ ኣብ ውሽጢ ኣካላትና ዝካየድ ሜታቦሊዝም ከምኡውን ካብ ልዑል ሙቐት ክመጽእ ይኽእል እዩ። ስለዚ ኣካላትና ሙቐቱ ንምቁፅጻርን ካብ ኣካላትና ዘየሉ መርዛማት ነገራት ንምውጋድን ይጥቀመሉ። ስለዚ ረሃፅ ምልክት ጥዕና እኳ እንተኾነ ኣዝዩ ልዑል ረስኒ ግን ንምልክት ሕማም ክኸውን ይኽእል እዩ። ከየስተውዕልናሉ እውን ንኹላትና ወትሩ የርህፀና እዩ። ስለዚ ስለምንታይ ስፖርታዊ ምንቅስቃስ ክንገብር ከለና ወይ ክንጭነቕ ከለና ረሃፅና ኣዝዩ ዝውስኽ? ምክንያቱ እቲ ዝምንጩ ረሃፅን እቲ ካብ ኣካላትና ዝሃፍፍን ስለዘይመጣጠን እዩ። በዚ ምክንያት እዚ ድማ ኣብ ኣካላትናን ክዳውንትናን ረሃፅ ብቐሊሉ ንዕዘብ። ስፖርታዊ ምንቅስቃስ ክንገብር ከለና ሙቐት ምስ ዝህሉ ወይ ድማ ኣካላዊ ጸቕጢ ምስ ዘጋጥመና ልዑል ረሃፅ ምህላው ልሙድ ነገር እዩ። ገሊኦም ሰባት ግን እዚ ነገራት እዚ ከይሃለወ ኣዝዩ ይርህፆም ክሳብ ክዳውንቶም ዝጥልቂ ማለት እዩ። እዚ ኩነታት እዚ ድማ ሃይፐርሃይድሮሲስ ንብሎ። ሃይፐርሃይድሮሲስ ኣብ ሙሉእ ኣካላትና ክፍጠር ይኽእል። ሓደ ግዜ ድማ ኣብ ከም መንኮራኹዕቲ ኢድን እግርን ዝኣመሰሉ ቦታታት ጥራይ ክፍጠር ይኽእል እዩ። እዚ ድማ ምልክት ናይ ዝተፈላለዩ ሕማማት ክኸውን ይኽእል እዩ። ሃይፐርሃይድሮሲስ ምልክት እንታይ ክኸውን ይኽእል? ሃይፐርሃይድሮሲስ ምልክት ናይ ዝተፈላለዩ ሕማማት ክኸውን ይኽእል እዩ። ንኣብነት ምልክት ሕማም ሽኮርያ፣ ምቁራፅ ወርሓዊ ጽግያት፣ ናይ ኢንፌክሽን ጸገም፣ ምውሓድ ሽኮር፣ ናይ ታይሮይድ ጸገም ከምኡውን ናይ ዝተፈላለዩ ሕማማት ቆርበት ምልክት ክኸውን ይኽእል እዩ። ስለዚ ሃይፐርሃይድሮሲስ እንተሃልዩና ናብ ሕክምና ምኻድ ኣገዳሲ እዩ። ሕጂ ከዓ ሕማቕ ጨና ሰውነትና ንከላኸለሉ ንርአ። እቲ ቀዳማይ ንጽህናኻ ብግቡእ ምሕላው። እንተወሓደ ሓደ ግዜ ነብስና ብምሕጻብ ነቲ ናይ ኣካላትካ ረሃፅ ኣብ ቆርበትካ ዘሎ ባክተርያታትን ምንካይ ይከኣል እዩ። ጸገም ቆርበት እንተሃልዩካ ቆርበትካ ንኸይደርቕ መዓልታዊ ምሕጻብ ኣይምከርን። ረሃፅ ባዕሉ ጨና ይብሉን። እንተኾነ ግን ኣብ ቆርበትና ዝነብሩ ባክተርያታት ምስ ረሃፅ ኣብ ዝተሓዋወሰሉ እዋን ብቁልጡፍ ስለ ዝራብሑ ረሃፅ ጨና ከምጽእ ይገብርዎ። ስለዚ ድማ ብፍላይ ረሃፅ ብበዝሒ ዝትንክፎ ቦታታት ብግቡእ ምሕጻብ ንጨና ኣካላት ይንክዩ። ረሃፅ ኣዝዩ ካብ ዝበዝሖም ሰባት ንላዕሊ መጠነኛ ረሃፅ ዘለዎም ሰባት ጸገም ምቕያር ጨና ኣካላት የጋጥሞም። ምክንያቱ ረሃፅ ብበዝሒ ዘለዎም ሰባት ጨና ክቕይሩ ወይ ከምጽኡ ዝኽእሉ ባክተርያታት ብረሃፅ ስለ ዝሕፀቡ እዮም። እቲ ካልኣይ ድማ ኣንቲ ማይክሮቢያል ሳሙናታት ምጥቃም። ኣካላትካ ኣብ እትሕፀበሉ እዋን ንባክተርያ ከጥፍኡ ወይ ክንክዩ ዝኽእሉ ሳሙናታት ምጥቃም ኣገዳሲ እዩ። ነዚ ንምግባር ኣብ ኣካላትካ ዘለዉ ባክተርያታት በዝሒ ስለ ዝንኪ ንጨና ኣካላትካ ንምንካይ ይሕግዝ። ስለዚ ጨና ኣካላት ዘጨንቐካ እንተኾይኑ ናይ ነብሲ ሳሙና ኣብ እትገዝአሉ እዋን ኣብ መዐሸጊኡ አንቲባክተሪያል ዝብል ከም ዘለዎ ኣረጋጊፅካ ምግዛእ የለይካ። ሳልሳይ ድሕሪ ምሕጻብካ ንኣካላትካ ብግቡእ ጌርካ ብፎጣ ምድራቕ። ኣካላትካ ድሕሪ ምሕጻብካ ንብሙሉ ኣካላትካ ብፎጣ ብግቡእ ምድራቕ ይግባእ። ብፍላይ ረሃፅ ብበዝሒ ኣብ ዝርከበሉ ቦታታት ብግቡእ ከም ዝነቐፀ ምርግጋፅ የድሊ። ቆርበት ብግቡእ እንተነቒፁ ጨና ኣካላት ክቕይሩ ዝኽእሉ ባክተርያታት ብቐሊሉ ኣብ ቆርበት ክዓብዩ ይኽእሉ። እቲ ራብዓይ ድማ ጽሬቶም ዝሓለዉ ክዳውንቲ ምኽዳን። ኣዝዩ ረሃፅ ዝበዝሐካ እንተኾይኑ ነቲ እትክደኑ ክዳውንቲ ቀልጢፍካ ምቕያር ይግባእ። ሓደሽቲ ክዳውንቲ ወይ ዝተሓፀቡ ክዳውንቲ ንጨና ኣካላት ንምንካይ ይሕግዙ። ጨና እግሪ ዘጨንቐካ እንተኾይኑ ካልስኻ ቀልጢፍካ ምቕያር የድሊ። ንጨና እግሪ ንምንካይ ሶል ቀልጢፍካ ምቕያር። እንተኺልካ ድማ ንእግርካ ንምንፋስ ኣብ ገዛ ኩሉ ግዜ ብኽፍቲ ጫማ ምኻድ ይምከር። ሓምሻይ ድማ ስርዓት ኣመጋግባ ምስትኽኻል። ንሕማቕ ጨና ኣካላት ምክንያት ክኾኑ ዝኽእሉ ምግብታትን መስተታትን ምንካይ ወይ ምቁራፅ እዩ። ንረሃፅ ኣካላት ከጋድሉ ዝኽእሉ ምግብታት
ከም በርበረ ወይ ቅመም ዘለዎም ምግብታት ንምቕያር ጨና ኣካላት ኣበርክቶ ክገብሩ ይኽእሉ። ሽጉርቲ ወይ ጻዕዳ ሽጉርቲ እንተበሊዕኻ ጨንኦም ምስ ረሃፅ ክወፅእ ስለ ዝኽእል ሕማቅ ጨና ከም ዝህልወካ ይገብሩ። ኣብ ውሽጦም ካፊን ዘለዎም ነገራት ከምኡውን ኣልኮላዊ መስተታትን ኣካላትካ ብዙሕ ረሃፅ ከም ዝህልዎ ክገብሩ ይኽእሉ። ስለዚ ነዞም መስተታትን ከምኡውን ነቶም ላዕሊ ዝጠቐስክዎም ከም ሽጉርቲ፣ በርበረ ዝኣመሰሉ ብፍላይ ድማ ቅመማ ዝበዝሖም ምግብታት ምንካይ እንተተኻኢሉ ድማ ምቁራፅ ይድሊ። እቲ ሻድሻይ ድማ ሓንቲ ማንካ ሻሂ ቤኪንግ ሶዳ ምስ ሓንቲ ማንካ ሻሂ ጽማቕ ለሚን ብምሕዋስ ኣብ ትሕቲ መንኮራኹዕትና ንለኽዮ። ካብ 3 ክሳብ 4 ደቂቕ ጸኒሕና ከዓ ብማይ ንሕጸቦ። እዚ ባክቴርያ ስለ ዘጥፍአና ጠቓሚ እዩ። እቲ 7ይ ድማ ሓንቲ ማንካ ሻሂ ቤኪንግ ሶዳ ምስ 2 ማንካ ምግቢ ዘይቲ ኮኮናት ብምሕዋስ ኣብ ዝደለናዮ ቦታ ንለኽዮ። ድሕሪ ምልካይና ክሳብ 3 ደቂቕ ንጸንሕ። ድሕሪ 3 ደቂቕ ድማ ብማይ ንሕጸቦ። ዘይቲ ኮኮናት ባክቴርያ ናይ መጥፋእ ባህሪ ስለ ዘለዎ ምስ ቤኪንግ ሶዳ ኮይኑ ንጨና ንምውጋድ ይሕግዘና። እቲ 8ይ ድማ ኣብ ገዛና ብቐሊሉ ዝርከብ ለሚን እዩ። ፍርቂ ለሚን ቆሪፅና ኣብ ትሕቲ መንኮራኹዕትና ንለኽዮ። ብዙሕ ሰብ ከይተሓፀበ ሙሉእ መዓልቲ ይውዕል እዩ። ለሚን ግን ኣሲዳዊ ስለ ዝኾነ ንቆርበትና ከቃፅሎን ከሕርሮን ይኽእል እዩ። ስለዚ ድሕሪ መልካይና ምስ ደረቐ ብፅሩይ ማይ ጥራይ ምሕፃብ። ናይ ሎማዓንቲ መደብ ጥዕና እዚ ይመስል። ክሳብ ብኻልእ መደብ ጥዕና ንራኸብ። ሰላም ፅንሑ።